እዚ ፊልም እዚ ታሪክ ናይተን ካብ ልደት ጀሚረን ብፍሉይ ዝተኣሳሰራ ኣናን ዞይን ዝተባሃላ መናቱ ኣሕዋት የዘንቱ። እዘን ኣሕዋት እዚአን ማፀናይ ኣዴን ካብ ምክፋል ሓሊፈን ናብዚ ዓለም ክፅንበረን ከለዋ እውን ነንሕድሕደን ብቻ ዝተወፍያ እየን ነይረን። ግን ድማ ኣብ ትሕቲ እቲ ዘይነፃፀል ጥቡቕ ፍቕሪ ንሓደ ካብኣተን ሙሉእ ብሙሉእ ዝሰበረ ዘስካሕክሕ ምስጢር ተሓቢኡሎ። እቲ ፊልም ከም ናይ ፍቕሪ ታሪክ ኮይኑ ይጅምር እሞ ቀስ እናበለ ግን ብሰንኪ ሓዘን ናይ ገበንነት ስምዒትን መንነታ ካብታ ዝሞተት ሓፍታ ክትፈልዮ ካብ ዘይትኽእል ሰበይትን ዝተፈጠረ ጸልማት ዝመልኦ ስነልበናዊ መጻወዳ ይቕየር። ኣና ጓል 31 ዓመት ኮይና ኣብ ሓደ ናይ ዴቲንግ ኣፕ ወይ ድማ መጻመዲ መርከቢ ኣፕሊኬሽን ፕሮፋይል ክትሰርሕ ትፍትነላ። ዞይ ድማ ኣብ ጎኒ ኣና ኮይና ኣናን እትጽሕፎም ቃላት እናላገጸትን እናተዋዘየትን ትርከብ። መጀመርያ ኣና በላሕ ሮማንቲክን ሓቀኛን እያ ኢላ ክትጽሕፈን ከላ ዞይ ግና እዚ መሰልቸዊ ምዃኑ ብምግላጽ ሰብኡት ኣና ኣሽተዋልት ስለ ዝመርጹ ዕድሚያ 29 ለኽትጽሕፍ ትመኽራ። ኣና ግና ብዛዕባ ዕድሚያ ክትሕሲ ይደለየትን። ዞይ ሓቀኛ ክትከውን ድሕር ደሊኽማ ሰብኣይ ንምህዳን ትፀረ ከም ዘለኸ እውን ተናገሪ ብምባል ተላግጸላ። ቀፂላ እውን ዞይ በዓላ ከምዚ ዓይነት ተስፋ ዝቆረፀ ስጉምቲ ፈፂማ ከም ዘይትወስድ ብምግላጽ ኣብ ዓራታ ትድገፍ። ኣብቲ ሰዓት ኣና ሓደ ሕቶ ይመፀላ እሞ ንዞይ ብሕትውና ይስማዕ እንድሕር ኮይኑ ትሓታ። ዞይ ግና ወለሊላ ንሳ ኩሉ ግዜ ምስ ኣና ስለ ዝኾነት ክፅምዋ ከም ዘይኽእል ትምልሰላ። ብድሕሪ እዚ ኣና ምስ ኒክ ዝተባሃለ ሰብኣይ ኣብቲ ናይ መጻመዲ ኣፕሊኬሽን ትፋለጥ። ኣብቲ ኣፕሊኬሽን ክትፈልጦን ከላ ስሙ ጋስ እዩ ነይሩ። ድሓር ግን ኣብቲ ናይ ቀዳማይ ቆፀሮኦም ትኽክለኛው ስሙ ኒክ ምዃኑን ጋስ ድማ ናይ ኣቦኡ ስም ምዃኑ ይኣምን። ሽዑ ኣና ኣብ መንጎኦም ዝኾነ ይኹን ነገር እንተተፈጠረ ሙሉእ ሓቅነት ክህልዎም ቃል ተኣትወሉ። ንሳቶም ክሳብ ምሸት ብሓባር የምስዩ እሞ ዞይ ግና ካብ ርሑቕ ኮይና ንሶም ከይፈለጡ ትዕዘቦም ኣላ። ኣናን ኒክን ንፅባሒቱ ንግሆ ኣብቲ ዓብዪ ናይ ስድራ ቤቶም ገዛ ቁርሲ ይበልዑ። ኒክ በቲ ናይቲ ገዛ ዕቤትን ጽባቕን ብጣዕሚ ይግረም። ንሳ ንእሽተይ ዝመስል ስራሕ እናሰርሐት ከምዚ ዓይነት ሃፍቲ ካብ ዘለዎ ስድራ ቤት ክትመጽእ ኢሉ ኣይተጸበይን ነይሩ። ሽዑ ኒክ ኣብቲ ገዛ እናተዘዋወረን ከሎ ናይ ዞይ ስእሊ ይርኢ እሞ መንቲ ሓፍታ ከም ዘለታ ኣይፈልጥ። ኣና ድማ ሓፍታ ዞይ ከቢድ ግዜያት ከም ዘሕለፈት ማለት ናይ ሰብ ኣእምሮ ጸገም ወልፍን ሓሽሽን ከም ዝነበራ ትነግሮ። በቲ ካልእ ገጽ ዞይ ድማ ነዲያ ኣሌክስያ ክትሪኣላ ትኸይድ እሞ ነቲ ናይ ኣና ቆፅራ ብምስጢር ትከታተሎ ከም ዝነበረት ትፈልጥ። መጀመርያ ካብ ትሪኦ ትሒዛ ንኒክ ኣመነቶን። ንሱ ብጣዕሚ ቆንጆን መልክዐኛን ብምዃኑ ምስ ኣና ዝመሰለት ጓል ክኸይድ ከም ዘይኽእል እያ ትሓስብ ዘላ። ኣሌክስያ ግን ዞይ ንሓፍታ ንወይና ንኽትገድፋ ኣብ ናታ ርክብ እውን ጣልቃ ንኸይተኣቱ ትነግራ። ኣብቲ እዋን ኒክ ካብ ሓብቱ ርብቃ ናይ ቴሌፎን ፃውዒት ይመፀ እሞ ኣዲኦም ፓሜላ እግራ ከም ዝተሰበረትን ናብ ሆስፒታል ከም ዝኣተወትን ትነግሮ። እቲ ዝገየደ ነገር ከዓ ኣብቲ ሆስፒታል ምስ ኣተወት እቶም ሓኻይም ናይ ካንሰር ሕማም ከም ዘለዋ ከም ዝረኸቡ ትነግሮ። ሽዑ ኣና ምስ ኒክ ኮይና ሓቢራ ናብቲ ሆስፒታል ትኸይድ። ኣብኡ ድማ ንፓሜላ ብርህራሄን ብፍቕርን ብምእላይ ተተባብዓ። ኒክ እዚ ክርእን ከሎ በቲ ናይ ኣና ደግነት ተመሲጡ ኣብቲ ናይ ሆስፒታል መተሓላለፊ መንገዲ ብብርኩ ተንበርኪኹ ንኣና ንክትምርዖ ይሓታ። ኣና እውን እሺ ኢላ ትስማማዕ። ርብቃ ግን ካብ ርሑቕ ኮይና ብጥርጣረ ዝመልኦ ድምፂ እንቋዕ ሕገሰኩም ትብሎም። ብድሕሪ እዚ ኣና ብዛዕባ እቲ ናይ ኒክ ናይ መርዓ ሕትኡ ንዞይ ትነግራ። ዞይ ግና ኣዝያ ተቆጢዓ ኣና ነዚ ሰብኣይ እዚ ከይፈለጠቶ ክትምርዖ ብምውሳና ጌጋ ምዃኑን ኩሉ ግዜ ንሰባት ቀልጢፋ ከምትኣምንን ትነግራ። ሽዑ ኣና ንኒክ ትከላኸለሉን ከላ እቲ መንጎአን ዝነበረ ክርክር እናሓየለ ይኸይድ። ድሕሪኡ ዞይ ንኒክ ብቐጥታ ደው ኢላ ኣና ከይፈለጠት ንበይኑ ንኽረኽባ ትሓቶ። ኣብቲ ናይ ድራር ቆፀሮኦም ከዓ ዞይ ልክዕ ከም ኣና ስለ ትመስል ንኒክ ተደናግሮ ትፍትን። ዞይ ነቲ ኒክ ከይገደፎ ዝዓፀዎ ናይ መጻመዲ ኣፕሊኬሽን ፕሮፋይል ተሪኦ እሞ ብዛዕባ ሕሉፍ ታሪኹን ዕላምኡን በላሕቲ ሕቶታት ትቐርበሉ ትጅምር። ቀፂላ ከዓ ኣና ቅድሚ ሕዚ ተመሪዓ ከም ዝነበረት እቲ በዓል ቤታ ግና ምስ ዞይ ከም ዝደቀሰ እውን ትነግሮ። ብድሕሪኡ ዝያዳ መግለፂ ከይሃበት ብሓባር ንኽደቀሱ ሓሳብ ትቐርበሉ። ሽዑ ኒክ ብስምዒት ተደፋፊኡ ይኽተላ። ድሕሪኡ ኒክ ናይ ገበንነት ስምዒት ይሳቐ ወላ እኳ እንተነበረ ምስ ዞይ ብምስጢር ምርኻቡ ግን ኣይቋረፀን። ኣብ መወዳእታ ኒክ ንኣና ክረኽባን ከሎ ብዛዕባ እቲ ዘይነገረቶ ናይ ቀደም መርዓኣ ንኣና ይሓታ። ኣና ድማ ተረጋጊዓ ሓቂ ምዃኑ ተረጋግፀሉ። እቲ ናይ ቀደም በዓል ገዛኣ ምስ ዞይ ከም ዝደቀሰን ንሳ ግን ዞይ ኣብቲ ገዛቲ ብወልፊ ሓሽሽ ትሳቐ ስለ ዝነበረት ይቕረ ከም ዝበለትላ ትነግሮ። ነቲ በዓልቲ ቤታ ግን ይቕረ ክትብለሉ ከም ዘይከኣለት እውን ትገልጸሉ። ሽዑ ኒክ ንኣና ሓኒቑ ኸጽናዕናዓን ከሎ ብዛዕባ እቲ ምስ ዞይ ዝገብሮ ዘሎ ምስጢር ግና ሓንቲ ቃል ኣይተዛረበን። እቲ ናይ መርዓኦም ምድላዋት ይቕጽለሎ። ኣና ንመርዓኣ ዝኸውን ኣብ ሓደ ዳስ ስፌት ጽቡቕ ቬሎ ትመርጽ። ዞይ ግን መፅያ ነቲ ክዳን ገዲፋ ዝያዳ ናይ ዞይ ስታይል ዝኾነ ዝተቐልዐ ሕቖ ዘለዎ ክዳን ክትመርጽ ትደፋፍኣ።
ኣና ግን እቲ ናይ ዋዕላ ምርጫ ብጣዕሚ ደስ ኢልዋ ስለ ዝነበረ ናይ ዞይ ሕቶ ይተቐበለቶን ድሓር ክተስተኻኽሎ ኢላ ምስ ተመለሰት ግና እቲ መሪፃቶ ዝነበረት ቤሎ ተቐዲዱ ይጸንሓ እታ በዓልቲ ዋና ናይቲ ቤሎ እውን እዚ ነገር እዚ ኮነ ኢሉ ዝተቐደደ ከም ዝመስል ትነግራ ኣና ምንም ቃል ከይተዛረበት ነቲ ክሳራ እውን ከፊላ ነቲ ሕቑኡ ዝተቐልዐ ክዳን ትወስድ መን ከም ዝገበረ ድማ ብንጹር ትፈልጠላ እያ ናብ ገዛ ምስ ከዳ ኣና ንዞይ እቲ ኩነታት ጠጠው ክብል ከም ዘለዎ ትነግራ ብጣዕሚ ትፈትዋ ምንቲ ሓፍታ ዋላ እኳ እንተኾነት ኒካ ሂወታ ዓብዪ ቦታ ከም ዘለዎ ብኡ ቢላ ድማ ዞይ ካብቲ ዘለቶ ጽላለ ወፂያ ናይ ዋዕላ ሂወት ንኽትጅምር ትነግራ ዞይ እውን ብሕርቃን ካብቲ ገዛ ትወፅእ ብድሕሪኡ ዞይ ናብ ናይ ርብቃ ገዛ ብምኻድ ብዛዕባቲ ኣብ መንጎ ኒክን ኣናን ዘሎ ርክብ ዘጠራጥሩ ቃላት ትነግራ ርብቃ ከዓ በቲ ኩነታት ተረቢሻ ንወለዲ ኒክን ኣናን ነንውልቆም ክትበጽሖም ትውስን በቲ ካልእ ወገን ዞይ ንኒክ እንደገና ትረኽቦ እሞ ፀቕጢ ትገብረሉ እቲ ምስኣ ዝነበሮ ምስጢራዊ ርክብ ሓደ ፈተና ከም ዝነበረ እሞ ከምቲ ናይ ኣና ናይ ቀደም በዓል ገዛ ንሱ እውን በቲ ፈተና ከም ዝወደቐ ትነግሩ ሕዚ ሓቢሮም ክጠፍኡ ከም ዝኽእሉ ብምግላጽ እውን ንኽመርጽ ትሓቶ ኒክ ዞይ ናይ ባሓቂ ድያ ትዛረብ ዘላ ወይስ ክትፃወት እያ ትፍትን ዘላ ክርድኦ ኣይከኣለን ዞይ ግና ኣብ መወዳእታ ምምራጽካ ይተርፈካን ኢላቶ ትወፅእ ሽዑ ኒክ ንወይንኡ ኮይኑ ክውስኖ ዘይኽእል ጭንቀት ይበጽሖ በቲ ካልእ ገጽ ድማ ርብቃ ናብ ኣና ብምኻድ ኩሉ እቲ ዝሰምዓቶ ትነግራ ሽዑ ኣና እናበኸየት ንኒክ ትድውለሉ እሞ ኩሉ ነገር ከም ዝፈለጠትን ርክቦም እውን ከም ዝተበላሸወን ገሊጻ እቲ ስልኪ ብእዝኑ ተዓጾ ኒክ መሊሱ ክድውለላ ዋላ እኳ እንተፈተነ ንሳ ግና ይመለሰትሉን ብፍጥነት ናብ ገዛኣ ምስ ከደ እቲ ማዕጾ ተኸፊቱ ይጸንሖ ኣብ ውሽጢ ኣና ብደም ጠልቂያ ኣብ ባይታ ወዲቓ ይረኽባ ኣብ ጥቓኣ ኮይኑ ስማ እናፀውዐን ከሎ ከዓ ሓደ ሰብ ብሓይሊ ካብ ድሕሪት ይወቕዖ ኒክ ነፍሱ ምስ ተመለሰ ኣእዳው ተኣሲሩ ዞይ ድማ ኣብ ድሕሪቱ ደው ኢላ ይረኽባ ብድሕሪኡ ዞይ ንኒክ ብህድኣት ከም ዝበለቶ ብዛዕባ እቲ ምስኣ ዝነበሮ ምስጢራዊ ርክብ ባዕላ ንኣና ከም ዝነገረታ ትገልጸሉ ኣና ክትቃለስ ስለ ዝመረፀት ድማ ከም ምሕረት ጌራ ከም ዝቐተለታ ተረድኦ ኒክ ነፍሱ ስሒቱ ዝነበረሉ እዋን ድማ እቲ ናይ ፀብዒቱ ኣሰር ኣብቲ መቕተሊ መሳርሒ ከም ዘዕረፈቶን ብናይ ኣና ፀፍሪ ድማ ንኒክ ከም ዝነኽአቶን እውን ግልፂ ትገብረሉ እዚ ማለት ናይ ኒክ ዲኤንኤ ኣብቲ ናይ ኣና ሬሳ ኣሎ ማለት እዩ ኒክ ነቲ ምስጢራዊ ርክቦም ከተቋርጾ ምስ ደለየት ንኣና ከም ዝቐተላ ገይራ ንፖሊስ ታሪክ ከም ዘዳልወት ድማ ተጠንቅቆ ሽዑ ናብቲ ምብራቃዊ ክፋል ናይቲ ከተማ ዝርከብ ካሜራን ምስክርን ዘይብሉ መቃጸሊ ርስሓት ዘለዎ ህንፃ ንኽከይድ ሓደ መምርሒ ትህቦ ቀፂላ እውን ዞይ ንኒክ ብቐጥታ ናብቲ ህንፃ ክዝውር ኣብ መንገዲ ደው ከይብል እውን ትነግሮ እዚ ኩሉ ድማ ንጽባሒቱ ከም ሕማቕ ህልሚ ከም ዝስምዖ ገለጸትሉ ኒክ እዚ ኩሉ ናይ ወንጀል ስራሕቲ ክሰርሕ ኣይደለየን ነይሩ ግን ድማ ብዛዕባታ ብሕማም ትሳቐ ዘላ ድዩ እናሓሰበ ብናይ ቅትለት ገበን ናብ ቤት ማስተርቲ ከኣቱ ስለ ዝፈርሐ በቲ ዞይ ዝሃበቶ ፕላን ይስማዕማዕ ከምቲ ዝበለቶ ናብቲ ኣብ ርሑቕ ዝርከብ ህንፃ ብምዝዋር ነቲ ብምንጻፍ ተጠቕሊሉ ዝነበረ ናይ ኣና ሬሳ ዝመሰሎ ነገር ከዓ ናብቲ መቃጸሊ ሓዊ ይድርብዮ ሽዑ ማንም ሰብ ከይረዮ ናብ ካሊእ ቦታ እውን ከይከደ ናብ ገዙ ይምለስ ንጽባሒቱ ንኮ ሓንቲ ጓል ኣብቲ ናይ ማኣዲ ቁርሲ ተቐሚጣ ልቢ ቅርጽ ዘለዎም ፓንኬክ እናበልዐት ይረኽባ እቲ ናይ ኣና ቀለበት ኣብ ኢዳ ጌራቶላ በቲ ናይ ኣና ድምፂ ዝመስል እውን እናተዛረበት እቲ መርዓና ከመይ ዝኸውን ይመስለካ ብምባል ትሓቶ ኣብቲ መርዖም ልቢ ቅርጽ ዘለዎም ፓንኬካት ከቕርቡ ከም ዘለዎም ሓሳብ ተቐርብ ኒክ ግና ብፍርሒ ተዋሒጡ ናብ ናይ ኣና ኣቦኣ ዴቪድ ብምኻድ ኩሉ ነገር ይነግሮ እቲ ምስጢራዊ ርክብ እቲ ሬሳ ከምኡ ድማ እቲ ናይ መቃጸሊ ርስሓት ዝደርበዮ ነገር እውን ብግልፂ ይኣምን ግን ድማ ኒክ ንዴቪድ ሓደ ዘሰንብድ ሓቂ ይነግሮ ዞይ ቅድሚ 3 ዓመታት እያ ሞይታ ዞይ ብሰንኪቲ ዝነበራ ናይ ፍቕሪ ርክብ ምፍራሱን ባዕላ ሂወታ ከም ዘጥፍአት ኣና ድማ እቲ ሬሳ ዝረኸበቶ ናይ መጀመርያ ሰብ ከም ዝነበረት የረድኦ ካብ ሽዑ ንድሓር ኣና ናይ ሓፍታ ሞት ክትቅበሎ ስለ ዘይከኣለት ኣብ ናይ ዞይ ዓራት ክትደቅስ ናይ ዞይ ክዳውንቲ ክትክደን ናይ ዞይ መኪና ክትዝውር ትመርጽ ዋላ እቲ ዞይ ዝሞተትሉ ክዳን እኳ ከም ዝገዝአቶ ይነግሮ ዞይ ካብቲ መውት ንድሓር ኣና ከም ዞይ ኮይና ክትዛረብ ምስ ጀመረት ዴቪድ እቲ ኩነታት ከቢድ ምዃኑ ይርድኦ እቲ ናይ ዞይ ሬሳ ስእሊ እውን ኩሉ ግዜ ይሕዞ ነይሩ ምክንያቱ ንኣና እቲ ስእሊ ምርኣይ ብቻ እዩ ናብ ነብሳ ዝመልሳ ነይሩ ኣድያ ኣሌክስያ ግን ነዚ ናይ ኣና ኩነታት ትድግፎ ከም ዝነበረት ይኣምን ዴቪድ ቀፂሉ ንኒክ ርብቃ ሓፍቱ ቅድሚ ሓደ መዓልቲ መፅያ ከም ዝነበረት እሞ ንሳ እውን ናይ ዞይ ሬሳ ስእሊ ከም ዝረኣየት ይነግሮ ኣና ግን ካብ ኣድያ መጠንቀቕታ መልእኽቲ በፂሕዋ ስለ ዝነበረ ርብቃ ምስ መፀት ተጸቢያታ እያ ነይራ ካብ ሽዑ ንድሓር ርብቃ ድሃያ ኣጥፊያ ኣላ ኒክ እዚ ምስ ሰምዐ ብድንጋጸ ናብ ገዛ ይምለስ ኣብቲ ዝሰዓበ ናይቲ ገዛ ህውከት ከዓ ኣና ነቲ ሙሉእ ግዜ ተሓቢኡ ዝነበረ ምስጢር ነቦኣ ትነግሮ ዞይ ሂወታ ዘጥፈት ብሰንኪ ናይ ፍቕሪ ምፍራስ ዘይኮነስ ኣና ምስቲ ዞይ ብሓቂ ተፍቅሮ ዝነበረት ስካት ስለ ዝደቀሰት እዩ ነይሩ
أنا نيري صحفتها كابز رخبت اللي جزء جميرة خاء بتناقبني من السمعيت بتعم تساقنيرة إذا حزنن سقاين دما من النتا ملو بملو كمز تفعي قبرو ديفيد إذن السمعة نسو كمز فتوان كحجزاون كمز خلون إنا نجرخ أروع مسفتنا أنا جنا كودقها نحن تمرز أي نعركان بموال بخار كبدو توقو نيك إذن مسرعية كعاق تايفتن أليكس أجنا كابد حيت وريقة رؤوس 5 حت تجورو بدحرزي بولاويس مسماتو أليكسيا نيك نوع الجزاء وجيوه إلى حسيات نجرم أنا ون اتنايدي حاسوت حق همز خانة نتوم بولاويس تردهم بز مخني الدماء نيك بناقت لتجبني السر أمور داتات فيلم أنا مسديا سقميتا زوي غرقت لليديا بمبالت حتى أدي أدما سلامن دايمس ولتا مسكوت بمدقاسا زوي بعلاقتو قا مخنيات سلاز خانت بمقلات اتتفات ناتا كمز خانة تأمن أليكسيا جنا حزون أنا نحاقفت كل نجار صبوق خاونيو مسوي كزاربية بمبالت لزنعنعة أتناي من تحوات تمرد فتسيمو كم زي بتاعتن بمقلات دما تاريخ ويزازم نايلو معند فيديونا عند حرفاتي خموه نازي فيديو لايك بمقوار كوم اون صراحتنا نمبرة تعقعة شاننا سابسكرايب بمقوار بيت سابنا خونو ريتو خمن حساوكمن أو كومنت صحافولنا أو قد سألنا الرخب